مستيات بيتنا لكبر لهند تغلاي مستر وبر السلام بول نحاده نتبي 4 بليون حزب وكيلو زمصه مرح هندي اب ኢትዮጵያ ናይ ስራሕ ምብጻሕ ክፍጽም ቀኒ ዝተገብረሉ ኣቀባብላ ኣዝዩ ዓቢ ኮይኑ ኣብ ማዕከናት ዜና ህንድን ኢትዮጵያን ጥራሕ ዘይኮነ ኣብ ኣህጉራውያን ማዕከናት ዜናውን ሰፊሕ ሸፈነ ዝተዋህቦ ነይሩ ኣብ ኢትዮጵያ ኣብ ዓድና ብስምህላዊ ሓበን ይስማዓኒ ዝበለ መራሒ ህንዲ ናሬንድራ ሞዲ ኣብ ባይቶ ወከልቲ ህዝቢ ኢትዮጵያ ተረኺቡውን መደረ ኣስሚዑ ኩባንያታት ህንዲ ኣብ ኢትዮጵያ ልዕሊ 5 ቢልዮን ዶላር ወፍሪ ከም ዝገበራ ዝገለጸ ተቐዳማይ ሚኒስተር ኣብ ዓለባ ማኒፋክቸሪንግ ሕርሻ ጥዕናን ካልኦት ዓውድታትን ከም ዝተዋፈራ ጠቒሱ እተን ኩባንያታት ካብ ዝኾነ ናይ ወጻኢ ኣውፈርቲ ንላዕሊ ወፍሪ ከም ዝገበራ ንልዕሊ 75,000 ሰባት ድማ ናይ ስራሕ ዕድል ከም ዝፈጠራውን ተዛሪቡ ቀፂሉውን ሃገሩ ኣብ ቴክኖሎጂ ሳይበር ሴኩሪቲ ህንጸት ዓቕሚ ሕርሻ ትምህርቲ ጥዕና ምስ ኢትዮጵያ ብሓባር ንምስራሕ ድሉት እያ ክብል ኣፍሊጡ እቲ ካብ መዕርፎ ነፈርቲ ቦሌ ኣትሒዙ ዝተኻየደ ድሙቕ ኣቀባብላ ብወተሃደራዊ ሰልፊ በፍራስ ዝተሰነየ ምዕጃብን ካልእን የጠቓልል እዚ መበል 15 ቀዳማይ ሚኒስተር ህንዲ ዝኾነ ሞዲ ንኣሜሪካ ቻይና ጀርመንን ጃፓንን ስዒባ ኣብ ዓለም መበል 5 ዝዓበየ ቁጠባ ከምኡውን ብብዝሒ ህዝቢ ዓለም ቀዳመይቲ ንዝኾነት ሃገር ህንዲ ይመርሕ ህንድን ኢትዮጵያን ክልቲአን ኣባላት ብሪክስን መራሒ ህንዲ በኣካል ናብ ኢትዮጵያ ምብጻሕ ምክያዱ ከዓ ንመጻኢ ህንዲ ኣብ ኢትዮጵያ ዘለዋ ተገዳስነት ዘጉልሕ ይብሉ ናይ ቁጠባን ፖለቲካን ተንተንቲ ቀዳማይ ሚኒስተር ሞዲ ኣብ 2014 እዩ ንፈለማ እዋን መራሒ ህንዲ ኮይኑ ተመሪጹ ዝሓለፈ ዓመት ከዓ ንሳልሳይ እዋን ስለ ዝተመርጸ ስልጣኑ ይቕጽል ኣሎ ፖሊሲ ናሬንድራ ሞዲ ምስ ኩለን ዓበይቲ ሓያላን ሃገራት ንኹሉ ዝጠቅም ዝምድና ምህናጽ ዝብል እዩ እዚ ድማ ምስ ኣሜሪካ ኣውሮጳን ሩስያን ጥቡቕ ርክብ ክፈጥር ሓጊዝዎ እዩ ኣብ ኣህጉራዊ መድረኽ እውን ፍሉጥ ሰብ ኮይኑ ኣብ ኣፍሪቃ ኤስያን ካልእን ኣብ ምምዕባል ዝርከባ ሃገራት ወኪሉ ይዛረብ ኣብ 2023 ህንዲ ኣብ ዘእንገደቶ ዋዕላ ሃገራት ጉጅለ 20ውን ድምፂ ኣብ ምዕባይ ዝርከባ ሃገራት ብምስማዕ ዓለም ለኻዊ ናእዳ ረኺቡ እዩ ወላ እኳ ብሰንኪ ምውሳኽ ሽቕለት ኣልቦነትን ዘቕባበ ዋጋን ነቐፌታ እንተገጠሞ እቲ ቀዳማይ ሚኒስተር ኣብ ህንዲ ልምዓት ንምድንፋዕ ብዝገበሮ ተወፋይነት ብሰፊሑ ክምስገን እንከሎ ተፈታውነት እቲ ዝመርሖ ሰልፊ እውን እናወሰኸ መጺኡ ሞዲ ኣብ ኢትዮጵያ ኣብ ዝጸናሓሉ እዋን ንቤተ መዘክር ዓድዋ ሓዊስካ ንኻልኦት ኣገደስቲ ቦታታት በጺሑ ቀዳማይ ሚኒስተር ሞዲ ኣብ ህንዲ ብፍላይ ኣብ ማሕበረሰብ ሂንዱ ሓያል ተኸታሊ ዘለዎ ኮይኑ ካብ ህዝቢ ዝረኸቦ ደገፍ ንምዕባይ ኣብያተ መቕደስ ሂንዱ ይበጽሕ ማሕበረሰብ እስላም ህንዲ ኣብ ግዜ ሞዲ ኣድልዎ ከም ዝተፈጸመሎም ከም ካልኣይ ዜጋታት ከም ዝተሓዙን ዝገልጹ ጥርዓናት የቕርቡ እዮም ናይ ሞዲ ሰልፊ ግን ነዚ ይነጽጎ ናሬንድራ ሞዲ ብዛዕባ ውልቃዊ ህይወቱ ብዙሕ ክዛረብ ኣይስማዕን ጋዜጣዊ መግለጺ ይኹን ቃለ መሕተት እውን ሳሕቲ እዩ ዘካይድ ኣብ ናይ መወዳእታ ናይ ምርጫ ጎስጓስ እዋኑ ውላድ የብለይን ንደቁ ኸመይ ዝሰርሕ ክብል ውላድ ከም ዘይብሉ ሓቢሩ ነይሩ ህንዲ ነዊሕ ሱር ዝሰደደ ዲሞክራሲያዊ ምሕደራ እትኽተል ሃገር ከም ዝኾነት እዩ ዝንገረላ ብዘለዋ ብዝሒ ህዝብን ንዕኡ ዘይምጥን ቁጠባን ግን እታ ሃገር ዓበይቲ ጸገማት ከም ዝረኣይዋ ይግለጽ ኣብ ህንዲ ኣስታት 1,000 ቋንቋታትን ላሃጃታትን ኣለዉ 22 ካብዚኦም ወግዓውያን ቋንቋታት ህንዲ ኮይኖም የገልግሉ ኣብታ ሃገር ኣዝዩ ሕብራዊ ዝኾነ ብዝሒ ዘለዎ ባህሊ ሃይማኖትን ብሄርን ኣሎ ከም ሂንዱን ቡድሃን ዝበሉ ሃይማኖታት መበቆሎም ኣብ ህንዲ እዩ ነፍሰ ፍወሳን ስርዓተ ዮጋን እውን ካውዮም መጺኦም ትካል መፍረ ፊልምታት ቦሊውድ ዓብ ተፈላጥነት ዘለዎ ኮይኑ ልዕሊ ሆሊውድ ብዝሒ ዘለዎም ፊልምታት ዘፍረየ ትካል እዩ ቀመም ዝበዝሖ ምግብታት ህንዲ ኣብ ዓለም ፍሉጥን ፍትውን እዩ ከተማታት ህንዲ ብሰንኪ ጻዕቂ ነበርትን ተሽከርከርትን ዓቕለን ዝጸበበን ኮይነን ኣብ ህንዲ ብሰንኪ ጉድለት ትሕቲ ቐርጺ ካብን ናብን ምጓዓዝ ኣዝዩ ከቢድ እዩ ኣብ መንጎቶም ኣዝዮም ስንጡቓት ናይ ገንዘብ ሰብ ጸጋን
በተኻትኻታት ዝበሃሉ ህንዳውያንን ዘሎ ፍልልይ ኣዝዩ ገፊሕ እዩ። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ፕሬዚደንት ኣሜሪካ ዶናልድ ትራምፕ እገዳ መገሻ ናብ ኣሜሪካ ብምስፋሕ ኣብ ርእስቲ ኣብ ወርሒ ሰነ ናይዚ ዓመት ንሃገራት ኣፍሪቃ ዝገበሮ እገዳ ኣብቲ ዝርዝር 5 ሃገራት ወሲኹሎ። ዋይት ሃውስ እቲ ገደብ ድሕነት ኣሜሪካ ንምሕላው ዝዓለመ ምዃኑን ካብ ዕለት 1 ጥሪ 2026 ጀሚሩ ኣብ ግብሪ ክውዕል ምዃኑ ገሊጹ። እዚ ኣብ ልዕሊ ካብ ሃገራት ቡርኪና ፋሶ፣ ማሊ፣ ኒጀር፣ ደቡብ ሱዳንን ሶርያን ከምኡውን ወነንቲ ፓስፖርት መምሕዳር ፍልስጥኤም ዝኾኑ ተጓዓዝቲ ግብራዊ ክኸውን እዩ። ነተን ቅድሚ ሕጂ ብኸፊል ገደብ ዝተገብረለን ላኦስን ሰራሊዮንን ናብ ዝርዝር ሙሉእ እገዳ ብምስጋር ኣብ ልዕሊ ናይጀርያ፣ ታንዛንያ፣ ዚምባብዌን ሓዊሱ ካልኦት 15 ሃገራት ከፊላዊ ገደብ ኣንቢሩ ይርከብ። ኣብ ጥሪ 2025 ናብ ዋይት ሃውስ ካብ ዝምለስ ንድሓር ቁፅፅር ኢሚግሬሽን ክሕይል ዝገበረ መምሕዳር ትራምፕ ኣብ ወፃኢ ሃገራት ኣብ ዝካየድ ስርዓታት መርመራን ምፅራይን ፍሽለት ስለ ዘሎ እቲ እገዳ መገሻ ኣድላይ ምዃኑ ገሊጹ። ሰበስልጣን እቲ ሃገር ልዕሊ ዝተፈቕደልካ ናይ ቪዛ መዓልቲ ምጽናሕ ዘየተኣማምን ሲቪላዊ መዛግብቲ ብልሽውና ግብረ ሽበራዊ ንጥፈታትን ዝተሰጉ ዜጋታት ኣብ ምቕባል ምትሕብባር ዘይምህላውን ምኽንያት እቲ ዝውሰድ ዘሎ ስጉምቲ ምዃኑ ሓቢሮም። ፕሬዚደንት ኣሜሪካ ዶናልድ ትራምፕ ቅድም ኢሉ እውን ኣብ ልዕሊ ኤርትራውያን ዝርከብዎም ዜጋታት 12 ሃገራት ናይ መገሻ እገዳ ገይሩ እዩ። እቲ ትራምፕ ኣብ ዝሓለፈ ሰነ ዝፈረመሉ ዜጋታት 12 ሃገራት ናብ ኣሜሪካ ከይኣትዉ ዝኽልክል ሓድሽ ሕጊ ንብዙሓት ኤርትራውያን እኳ እንተሰንበደ መንግስቲ ኤርትራ ግን ክሳብ ሕጂ ብዛዕባ እቲ ኣብ ልዕሊ ዜጋታቱ ዝተነብረ እገዳ ብወግዒ ዝበሎ ነገር የለን። እተን ካልኦት ዜጋታትን ናብ ኣሜሪካ ከይኣትዉ ተኸልኪለን ዘለዋ ሃገራት ኣፍጋኒስታን፣ ሚያንማር፣ ጫድ፣ ኮንጎ ብራዛቪል፣ ኢኳቶርያል ጊኒ፣ ሃይቲ፣ ኢራን፣ ሊብያ፣ ሶማልያ፣ ሱዳንን የመንን እየን። ዜጋታት ብሩንዲ፣ ኩባ፣ ቶጎ፣ ቱርክሜኒስታንን ቬኔዙዌላን እውን ከፊላዊ እገዳ ተነቢሩሎም ኣሎ። እቲ ፕሬዚደንት ሓቀኛ መምሕያሻት እንተተራእዩ ከምኡ እውን ኣብዚ ኣብ መላእ ዓለም ሓደስቲ ፀገማት ዝረኣየሉ ዘሎ እዋን ተወሰኽቲ ሃገራት ክውስኻን እቲ ዝርዝር ክኽለስን ከም ዝኽእል ገሊጹ ምንባሩ ይዝከር። ትራምፕ ኣብ ኣሜሪካ ኮይኖም ኣብ ዓበይቲ ገበናት ዝተዋፈሩ ናይ ወፃኢ ዜጋታት ናብ ሃገሮም ናይ ምጥራስ ፖሊሲ ሓንፂፁ ኣበርቲዑ ይሰርሓሉ ኣሎ። ኣብዚ ቀረባ መዓልትታት እውን ዕሉላት ገበነኛታት ዝበሎም ዝርዝር ኣስማት ኤርትራውያንን ኢትዮጵያውያንን ዘርጊሑ ነይሩ። ፖሊስ ኢሚግሬሽን ሕቡራት መንግስታት ኣሜሪካ ኣብዚ እዋን ነቶም ብዘይሕጋዊ ኣገባብ ኣብታ ሃገር ዝነብሩ ዘለዉ ስደተኛታት ኣብ ምልቃም ይርከቡ። ክቡራት ተኸታተልቲ መስትያት ቤትና ንሎሚ 17 ታሕሳስ 2025 ዘዳለናዮ ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي